ከፍቅር ደልየ። ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ሎሚ ቀዳም ድማ መበል ሳልሳይ ክፋል ዛንታ ከፍቅር ደልየ ሒዘ ተመሊሰኩም ኣለኹ። ክቡራት ሰማዕቲ፣ ብዙሓት ሰባት ጽሑፍለይ ነይርኩም፣ ኣብ ናይ ሃይስኩል ቦታ ክትከያ ስለ ዝበልካስ ቀዳምን ረቡዕን ዘይኮነትን ክትዝርጋሕ ኢልኩም። ኣነ ቀዳም ቀዳም ሓሲበያ ነይረ፣ እንተኾነ ረቡዕ እንተተደልዩ እውን ረቡዕ እውን ወሲኸ ኣለኹ። ክቡራት ሰማዕቲ፣ ዛንታ ከፍቅር ደልየ ኣብ ሰሙን ክልተ ግዜ ጌርና ኣለና ማለት እዩ። ሰናይ ምክትታል። ሎሚ መበል ሳልሳይ ክፋል እንታይ ትሕዝቶ ኣለዋ ሓቢርና ንከታተላ። ክርእየካ ከለኹ ግን ሓራም ትጠብስ ኣይትመስልን ኢኻ ነይርካ። ዲቮራ ናብ ዮናስ ቅርብ ኢላ ተዛሪባ። ድምጻ ትሕት ኢሉ ነይሩ። ኣብ ጣውላ ኮፍ ኢላ እቲ ፍጻመ ትከታተል ዝነበረት ልእልቲ ግን እንታይ ከም ዝበሉ ይሰምዐቶምን። ዮናስ ዋላ ሓንቲ ከይተገደሰ ንዘረባኣ መልሲ ከይሃበ ኣብቲ ዝነበሮ ጣውላ ተመሊሱ ኮፍ በለ። ዲቮራ ድማ ገዲፋቶም ከደት። ልእልቲ ኮፍ ምስ በለ ስቕ ኢላ ጠመተቶ። ንሱ እውን ጠመታ። እንታይ ከም ዘጋጠመ ክትሓቶ እያ ደልያ። እቲ ኣብ ውሽጣ ዝነበረ ሕቶታት ስለ ዝበዝሐ ግን በየናይ ሕቶ ከም ትጅምር እውን ጠፍኣ። ዮናስ ሕቶታት ካብ ልእልቲ ክመጾ ምዃኑ ከም ፍሉጥ ወሲዱ ኣየናይ ሕቶ እዩ ክቕድም ነይርዎ፣ እንታይ ኢላ ኢኻ ክትሓቶ እንዳገመተ፣ ንሳ ግን እንታይ ትብል ተጸበየ። ዓይኒ ዓይና እዩ ዝጥምታ። ንሳ ግን ትደንን ትኽድማ ትብል። ኣብ ጣውላ ዝነበረት ካፕችኖ ኣቐዲማ ኣኹሳ ሰትያትላ ጸኒሓ መሊሳ ማንካ እትያ ክተኹሳ ጀመረት። ኣብቲ ገዛ ዝነበረ ዝሑል ሙዚቃ ምስቲ ዝኽወስ ዝነበረ ትሑት ድምጺ ተሓዊሱ ድማ ነቲ ናይ ክልቲኦም ዝነበረ ጣውላ ውሑድ ድምጺ ከም ዝህልዎ ገበሮ። እንታይ ከ እዛ ጓል? ቀዳመይቲ ሕቶ ናይ ልእልቲ ጀሚራ። እንታይ እየ ክብላ ከም ዝነበረ ንጹር መልሲ ስለ ዝነበሮ በታ ኣቐዲማ ዝመጸት ሕቶ ፈጺሙ ኣይተሸርሸረን። እዚኣ ኣስራሒት እያ። ኣብ ናቶም ትካል እየ ዝሰርሕ። ኦኬ። እቲ ርክብኩም ግን ከምኡ ኣይመስልን። ኖ፣ ኣስራሒት እያ። እሞ እንታይ ኮይና ደኣ ክትሕክመካ ትፍትን? እዚኣ ዋላ ንዓይ ትርድአኒ። ኣነ ብዙሕ ኣይግደስን እየ። እዋእ፣ ክትግደስ ኣለካ እምበር። ተራ ኣስራሒትካ እኮ ኣብ ስራሕ ክትእዝዘካ ዘለዋ እምበር፣ ፈቐዶ እንዳ ካፈ መጺኣ ዶ ክትከታተለካ ኣለዋ እዩ። ከም ዝመስለኒ ክትከታተል ናብዚ ቦታ ዝመጸት ኣይመስለንን። ብኣጋጣሚ ዝተፈጠረ እዩ። ቁርብተይ ዋዒ ስለ ዘለዋ እያ እምበር፣ ክሳብ ምቁጽጻር ገለ ዝኸይድ ኣተሓሳስባ ኣለዋ ኢለ ኣይኣምንን እየ። ስለምንታይ ትሸፍነላ ኣለኻ? ዋእ፣ ሸፊነላ ኣይኮንኩን። እቲ ዝተራእየኒ እየ ተዛሪበ። ሸፊንካላ እምበር፣ እንታይ ከ ስለ ዝኾነት? ልእልቲ። ዋእ፣ መጀመርታ ቀስ ኢልኪ ተዛረቢ። እዚ ዝበልኩኺ እቲ ሓቂ እዩ። ብዝኾነ ይኹን ምኽንያት ስለምንታይ ከምኡ ገይራ፣ ስለምንታይ ከምኡ ተፈጢሩ ከረድኣኪ ዝግድደኒ ነገር እውን ዋላ ሓደ የለን። ስለዚ በቲ ኣነ ዝብለኪ ጥራይ ክትሰምዕኒ ዘለኪ። ትርር ኢሉ ተዛረበ ዮናስ። ነታ ኣብ ፊቱ ዝነበረት ልእልቲ እዚ እባ ከምዚ እባ ኢሉ ከረድኣ ናቱ ሓይሊ ክውዳእ ኣይደለየን። ርክቦም ፍሉጥ እዩ። ከም መሓዙት ተራኺቦም ሻሂ ይሰትዩ። ካብዚ ዝሓልፍ ዝጥምቶ ዝኾነ ነገር ንዕኡ የብሉን። ንሳ ትጥምቶ እንታይ ዝመስል ግን ክፈልጦ ዝደሊ ሓቂ ነበረን። ኦኬ፣ እሺ፣ ንግደፎ። ኣነ ይወጣ ምሽ? ክሓተካ ዝግበእ እንዲ ሓተካ? ሓረ ንግደፎ፣ ንግደፎ። ኮርነፍነፍ በለት። ኣእዳዉ ነታ ሓንቲ ኣብ ሴዳ ደጊፉ፣ ነታ ሓንቲ ድማ ኣብ ጣውላ ገበራ። እቲ ዝቕጽል ዝነበረ ዕላሎም ከመይ ክኸውን? እንታይ ኢሉ እንተሓቲትዋ ወይ እውን እንታይ ኢሉ እንተዕሊልዋ እዩ ናብቲ ጀሚሮሞ ዝነበሩ ዕላል ዝምለሱ ክሓስብ ጸኒሑ፣ ብቐጥታ ንስምዒታ ኣንቢቡ ናብቲ ዝነበርዎ ስምዒት ክመልሳ ተቓለሰ። ስራሕካ ከመይ ኣሎ? ትኸዲ ኣለኺ ዲኺ ዋላ ገዲፍክዮ ኢኺ? ስራሕ? ናይ ምንታይ ስራሕ? ዋእ፣ ስራሕ ደኣ ስራሕኪ። ንዓይ ዶ ስራሕ ትፈልጠላ ኢኻ? ኣነ እኮ ዋላ ሓደ ስራሕ የብለይን። ሕልፍ ሕልፍ ኢለ ናይ ፋሚሊ ስራሕ ከይደ። ንዓይ ግን ስራሕ ትፈልጠለይ ዲኻ? ኦ፣ ኦኬ። ኣነስ ይሰርሕ እየ ገለ ስለ ዝበልክኒ እየ ብኻልእ ኣይኮንኩን። ያ፣ ተረዲኤካ ኣለኹ። እሺ። እሞ ንኺድ ዶ? ኣነ ኸኣ ምስ መሓዛይ ቆጸራ ኣለኒ፣ ክንከይድ ኣለና። ልእልቲ ናይታ መዓልቲ ዝነበረ ኣርእስታት ዓጽያ ክፈላለዩ ዝመረጸት ክትመስል ቦርሳ ክትጠራንፍ ጀመረት። ዮናስ እውን ዝኾነ ተቓውሞ ኣይረኣየን። ክትጠራንፍ ምስ ረኣያ ኣብ ጣውላ ገይርዎ ዝነበረ ኤርፎንን ሞባይልን ጠርኒፉ ንሱ እውን ምስኣ ተበገሰ። ክልቲኦም ካብቲ ካፈ ወጹ። ኣስካላ ወሪዶም ኣብ ታሕቲ ምስ በጽሑ ድማ ንሳ ቀልጢፋ ቦዳ ረኺባ ገዲፋቶ ቻው ኢላቶ ተዓዘረት። ምስ ከደት ንዝተወሰነ ግዜ ኣብ ዘለዎ ደው ኢሉ ጠመታ። ፍሽኽ ኢሉ ድማ ኢዱ ሓፍ ኣበለ። ንዕኡ እውን ካልእ ቦዳ መጸት። ነታ ቦዳ ቦታ ሓቢሩ ተሰቒሉ ንሱ እውን ተበገሰ። ሰንበት ሰዓት 10 ምሸት ኣብ ገዛ ናይ ዮናስ። ዮናስ ምስ ልእልቲ ዝነበሮ ቆጸራ ወዲኡ ብቐጥታ ናብ ገዝኡ እዩ ተመሊሱ። ገዛ ምስ ኣተወ ድማ ድራሩ ክሰርሕ ስለ ዝነበሮ ፍኹስ ዝበለ ድራር ቀልጢፉ ኣዳልዩ ኣብ ጣውላ ኮፍ ኢሉ በይኑ መግቢ ተመገበ። ካብ መመገቢ ቴብል ናብ ሳሎን ተመሊሱ ድማ ቴሌቪዥን ወሊዑ ፊልም ክርኢ ጀመረ። እታ ዝሪኣ ዝነበረት ፊልም ተኸታታሊት ፊልም እያ። ነዊሕ ግዜ ካብ ግዜኡ 3 ሰዓት እንዳሃበ ዝሪኣ ዝነበረ ነዊሕ ግዜ ምስኡ ዝመጸት ፊልም እያ። 3 ሰዓት ምስታ ፊልም ምስ ሓለፈ ድማ ብቐጥታ ክድቅስ ናብ ዓራቱ ሓለፈ። ኣብ ዓራቱ ብሕቑኡ እዩ ደቂሱ። ናብ ባለፎን እንዳጠመተ ኣብ ኢዱ ሞባይል ሒዙ ድማ ቲክቶክ ክርኢ። ኣብ ቲክቶክ ስክሮል ዝገብሮ ዝነበረ ዝተፈላለየ ቪድዮታት ገሊኡ የስሕቖ፣ ገሊኡ ድማ የገርሞ። ንኣስታት 1 ሰዓትን ፈረቓን ኣብ ቲክቶክ ጸኒሑ ድማ ብቐጥታ ክድቅስ ተዳለወ። ድሮ ሰዓት 2 ናይ ለይቲ ቀሪቡ ነይሩ። ንጽባሒቲ ንግሆ ስራሕ ስለ ዝነበሮ ድማ ክድቅስ ምሉእ ብምሉእ ተቓለሰ። የዕንቱ ሰም ከየበለ ኣብ ዝኽርታቱ እውን ጠሓለ። ነቲ ምስ ልእልቲ ዘምሰዮ ምሸት በብሓደ ሪቫይዝ ክገብሮ ጀመረ። ልእልቲ ኣዝያ ምቅርቲ፣ ጽብቕቲ፣ ቅንዕቲ፣ ጽብቕቲ። ምስቲ ናታ ማቹሪቲ ኦፍ ለቨል ግን ኣዝያ ከም እትንእሶን ምስኡ ክትከይድ ከም ዘይትኽእልን ግን ድሮ ፈሊጥዋ ነይሩ እዩ። ዝያዳ ትሓይሽ። ዋላ ኣብቲ ካልእ ብዙሕ ነገር እንተተረፋስ፣ ኣብ ልቦና፣ ኣብቲ ዘለዋ ርድኢት እውን እዚኣ ትሕሸኒ ትኸውን። እሞ ነዚኣ ደኣ ዘጊለ ደሞ የፍቅራ ይኸውን? ኣነ ሕጂ ምሳይ ትኸይድ ጓል ጥራይ ኣይኮንኩን ደልየ ዘለኹ። ዘጊለ ዘፍቅራ ጓል እየ ደልየ ዘለኹ። ተቕንኣኒ፣ ትዓጽወኒ፣ ተባሳጭወኒ። እቲ ምቁር ቃንዛ ክጥዕሞ። ትጽናሓለይ ሓንሳብ። ምናልባት ካልእ እንተረኸብኩ ሃሰስ ክብል ይሕሸኒ። ኣወዳዲረ ተመረጽኩ እዩ ዝሓይሽ። ላዕልን ታሕትን በለ። ነቲ ሓንቲ ግዜ ዘጋጠመ ፍጻመ እውን ዘከሮ። ዲቮራ መጺኣ ኣብቲ ጣውላ ዘዕገርገረቶ ዘኪሩ ፍሽኽ በለ። ኩሉ ባህርያት ናይ ዲቮራ የስሕቖን የገርሞን እዩ። ሓንቲ ግዜ ኮፍ ኢሉ ምስኣ ከዕልል ግዜ ኣይረኸበን። ኣብ ስራሕ ብስራሕ ተራኺቦም ዝዛረብዎ ግን ስግንጢር ባህራ ኩሉ ግዜ ምስ ኣስሓቖን ምስ ኣገረሞን እዩ። ሓሪቑ፣ ተሓጒሱ፣ ዝኾነ ምልክት ኣብ ገጹ ንስምዒቱ ክተንብብ ከፊትላ ኣይፈልጥን። ኩሉ ግዜ ፍሽኽ ምስ በላ እዩ። ክትመጾ እንከላ ይጽወጋ፣ ብዘረባኣ ፍሽኽ ከም ዝበለ፣ ክፈላለዩ ከለዉ እውን ሕጉስ ከም ዘሎ ጥራይ ክኸውን ዝደሊ። ዲቮራ፣ ኬፍ ዘለኪ ዶና ነይርኪ። ጠባ የለን። እንታይ እሞ፣ መልክዕ ቸንቶ። ጠባይኪ ግን ንጠባይ ኣማረረ። ንሱ ጠባዩ እንታይ እዩ ከየሕሰቦ፣ ነታ ኩሉ ግዜ ክተዕገርግረኒ እያ እዚኣ ኣብ ህይወተይ ከእትዋ ዘይደልያ ሰብ እንዳበለ ብውሽጡ ዝሓምያ ዝነበረ ዲቮራ ኣብ ገጹ ፍሽኽታ መሊኡ እንታይ እሞ እንዳበለ ክነቅፍ ጀመረ። ድቃስ ፈተነ። የዕንቱ ሰም ኢሉ እምበር ገና ድቃስ ኣይመጾን። ክልተ ኣዋልድ ድማ ናብ ርእሱ መጽየን። እታ ሓንቲ ሪሜላ እያ፣ እታ ሓንቲ ድማ ናርዶስ እያ። ሪሜላ ኩሉ ግዜ ብኣተሓሳስባኣ በቲ ዘለዋ ጽባቐ ዝግረመላ፣ ግን ድማ ብዕድመ ካብኡ ኣዝያ ትንእሽ ደስ ትብሎ ጓል እያ። ብዙሕ ግዜ ሻሂ ኣይሰትዩን እዮም። ኣብተን ዝራኸቡለን ግን ተመሲጡ እዩ ንገዝኡ ዝምለስ። ኣዲኣ ኣብ ርእሲ ጓላ ዝነበራ ፍቕሪ ልዕሊ ሰብ ክተስፍራ እውን ስለ ትደሊ፣ ኩሉ ግዜ ንሪሜላ ክረኽባ እንከሎ፣ ምስዚኣ ምንባር ዋላ እኳ ጽቡቕ እንተኾነ፣ እቲ ዘለዋ ኩነታት ግን ዝፈቅድ ኣይኮነን ኢሉ እዩ ንነብሱ ከደዓዕስ ዝፍትን። ናርዶስ ናይ ቀደም ኣፍቃሪቱ እያ። ምስ ናርዶስ 4 ዓመት ሙሉእ እዮም ኣብ ፍቕሪ ዘይሮም። ኣብ ፍቕሪ ኣብ ዝነበሩሉ ግዜ እውን ኣዝዮም ተወሃሂዶም። ናቱ ሕልምን ናታ ሕልምን ክራኸብ ስለ ዘይክእል ግን ተፈላልዮም። እታ ናተይ ታይፕ ዝብላ ጓል ንሳ እያ። ብዙሕ ጽቡቕ እውን ምስኣ ኣሕሊፉ እዩ። ብሰንኪ ባህርያቶምን ብሰንኪ እቲ ድሒሩ ዝመጸ ንፕላኖም ዝምልከት ብዙሕ ጉዳያትን ግን ክፈላለዩ ክኢሎም እዮም። ናብኣ ተመሊሱ ዝነበረ ህይወት ነዲቑ ሓድሽ ፍቕሪ ክጅምር ድማ እቲ ካልእ ዘይቅበሎ ግን ድማ የድልየኒ ኢሉ ዝኣምነሉ ሓቂ እዩ ነይሩ። ምስ ናርዶስ ን3 ዓመት ምሉእ ብገጽ ኣይተረኣኣዩን። ተራኺቦም እውን ኣይፈልጡን። ዝኽርታቶም ግን ቀጻሊ ምስኦም ከም ዘሎ ዘርኢ ብናቱ ዕሩቕን ብናታ መሓዛን ደሃይ ይፈላለጡ እዮም። እዘን ክልተ ኣዋልድ ኣብ ርእሱ ምስ መጻ፣ ነተን ቀዲመን ክሓስበን ዝጸንሐ ኣዋልድ ፈጺመን እየን ህሲሰነን። ልዕልቲ ዋላ እኮ ድልውቲ እንተላ፣ በቲ ዝነበራ ኩሉ ነገራታ ግን ንዕኡ ትስሕብ ጓል ከም ዘይኮነ ትፈልጥ እዩ። በቲ ቁሩብተይ ክስሕበኒ ይኽእል ኢሉ ክፍትኖ ዝፍትን ዝነበረ ግን ንፍቕሪ ክፍትን ኢሉ ከይጀምር እሞ ከይጎድኣ ሓንሳብ ርግእ ክብል ከም ዘለዎ ድማ እቲ ካልእ ውሳነ እዩ። I think ምስ ሪሜላ ዘለኒ ርክብ ክዕብለኒ። እሳ ትፍቀር ጓል እያ። ፍልልያትና ክንጽብብ ንኽእል መስለኒ። ብዕድመ ካብ ኣዝየ ስለ ዝዓቢ ክንደየናይ ከይንወሃሃድ። ናብኣ ቁሩብ ውርድ ኢለ ግን ከም ተፍቅረኒ ክገብራ ዝኽእል መስለኒ። በቃ፣ እስኪ ጽባሕ ሻሂ ክዕድማ እየ። ናይ መወዳእታ ውሳነ ኣሕሊፉ የዕንቱ ስም ኢለን ጸኒሐን ነብሱ እውን ክፈዝዝ ስለ ዝጀመረ ድቃስ ከም ዝመጾ ፈለጠ። ምሕሳብ ኣቋረጸ። ብጎኑ ዝነበረት ሞባይል ኣልዒሉ ስሑል ደርፊ ወልዐ። ኣብ ጎኑ ኣቐመጣ። ሓንቲ ኢዱ ኣንጸፋ። ምዕጉርቱ ኣብ ኢዱ ዕለቦ። ሓንቲ ኢዱ ናብ ሰለፉ ውረደ። ክልተ እጋሩ ዓጸፈ። ብኡ ቢሉ በጥ ኢሉ ደቀሰ። ሰዓት 6 ኣብ ላፐቲት ካፈ። ዮናስ ካብ ስርሑ ተፈዲሱ ብቐጥታ ናብ ለፐቲት ከይዱ። ኣብ ለፐቲት ድማ 6:10 በጺሑ። ቆጸራ ምስ ሩሜላ እዩ ነይርዎ። ሩሜላ ብዕድመ ካብኡ ኣዝያ ትንእስ። ኣብቲ ጣውላ ምስ መጸት ከመይ ዕላል ክኽተል ዘለዎ፣ እንታይ ሓሳባት እዩ ክህብ ነይርዎ እውን ኣብ ርእሱ ስእል ነበረ። ነቲ ኩሉ ብርእሱ ዝነበረ ስእልታት ግን ኣብ ኢዱ ብዝሓዛ ሞባይሉ ገይሩ የሰኒ ነይሩ። ጸጸኒሑ ብዛዕባ እቲ ከጋጥም ዝኽእል ፍጻመታት እንዳዘከረን እንዳሓሰበን ድማ ብኸምዚ ክወጽእ ክእል እየ፣ ብኸምዚ ክምስጣ ይኽእል እየ ድማ ይብል። ልክዕ 6:30 ምስ ኮነ ብፊቱ ክትመጽእ ርእይዋ። ካብ ቆጸራ ድሕሪ 30 ደቂቕ መጽያ ማለት እዩ። ካብ ዝነበሮ ሓፍ ኢሉ ሰላም ኢልዋ። ሴዳ ስሒቡ እውን ኮፍ ኣቢልዋ። ነገራቱ ሓደ ብሓደ ክሰርዕ ከም ዘይጸንሐ ኩሉ ፋሕፋሕ ኢልዎ እዩ። ከም ትገብኡ እውን በቲ ዝደለዮ ፍሽኽታ ገይሩ ይተቐበላን። ከም ኣመሉ ጽውግ ኢሉ ደኣ ሰላም በላ። ኮፍ ምስ በለት ብቐጥታ ናብ ዕላል ክሓልፉ ነይርዎም። ደንጌካ ደ? ቀዳመይቲ ሕቶኣ ምስ ሰምዓ ከም ዘይደንገየት ኣብ ሰዓታ ከም ዝመጸትን ንዑ እዚ ዓቢ ሰርፕራይዝ ምንባሩ እውን መስከረላ። ደስ ኢልዋ። እንታይ ክሰትዩ ከም ዘለዎም ክልቲኦም ተረዳዲኦም። ንሱ ካፈ ላቴ ክእዝዝ ከሎ ንሳ ድማ ቸኮሌት ኣይስክሪም ጥራይ ኣዚዛ። ዝኣዘዝዎ ድማ መጺዎም። ዕላሎም ቀጸለ። ቀላሲ ናይቲ ዕላል ዮናስ ኮነ። ትምህርቲ ክጸንሕ ክመስለኒ። እወ፣ ገዛ በጺሐ ክመጸካ ሓሲበ፣ ግን እታ ሰዓት ከም ዘይተኣኽለኒ ምስ ፈለጥኩ ብቐጥታ ናባኻ መጽየ። ኦ፣ ጽቡቕ እምበር። ገና ተማሪት ዩኒቨርሲቲ እያ። ዘለዋ ሕልሚ፣ ኣብ ህይወት ዘለዋ መረዳእታ ግን ብዙሕ ተመክሮ ናይ ህይወት ዝቐሰመት ትመስል። ምስ ኣዲኣ ዘለዋ ቅርበት ሓደ ብሓደ ኩሉ ዕለለቶ። እቲ ናታ ናይ ህይወት መረዳእታ ድማ ካብ ኣዲኣ ከም ዝወሰደቶ ሓደ ብሓደ እንዳዘርዘረትሉ ጽቡቕ ዕላል ጀመሩ። ተመክሮ ከካፍል ነይርዎ። እቲ ከዕልላ ዝነበሮ ናይ ህይወት ጉዕዞ ግን ንዓኣ ይዕቅና ዶ ይዕቅናን ድማ ካልእ ሃልኪ ኾኖ። ቅልል ዝበለ ንዓኣ ክርዳእ ዝኽእል ዕላል ጥራይ ክመርጽ ከም ዝነበሮ እውን ተረድአ። ኦኬ፣ እሞ ምናልባት መላለዪ ይኹነና። ፍኹስ ፍኹስ ዝበለ ዕላል እንተሓተትኩስ ትጸልእዮ ዶ? እንታይ ማለት እዩ ፍኹስ ፍኹስ ዝበለ ዕላል ክትብል ከለኻ? ማለትሲ ንዓኻ ፈኩስ ዕላል ከመይ እዩ? ቁሩብ ደይ ብዛዕባ ስራሕና፣ እንታይ ንፈቱ፣ ገለመለ ከምታት። ኦ፣ ማራ ግን ከይንእሸኒ። ንዓይ ብዕድመ እንተረኣኻኒ ከምዚ ማራ ንእሽተይ ገለ ጌርካ ናይ ንኣሽቱ ከይተዕልለኒ። ኦኬ፣ እዚ ኸኣ ጽቡቕ። ናይ ንኣሽቱ ገለ ዘይኮነ ግዜ ሓፈሻዊ ዕላል ነብስና ክነላሊ ስለ ዝደለኹ እየ። እንታይ ኢኻ ክትፈልጥ ትደሊ ብዛዕባይ? ካብቲ ኮፍ ኢላቶ ዝነበረት ነብሳ ኣስተኻኺላ ጽቡቕ ጌራ ኮፍ ኢላ ዳይሬክት ናብኡ ክትጥምት ጀመረት። ኮንፊደንሳ ንዕኡ ሰሓቢ ነይሩ። ኣጣምታኣ ሙሉእ ብሙሉእ ኣብ ዕንቱ ስለ ዝደረቐ ድማ ዘለዋ ናይ ዓይኒ ርክብ ንዕኡ ጸቓጢ ከይከውን ፈርሐ። ብባህሪኡ ናይ ምጥማትን ኣዚኻ ናይ ምስትውዓልን ዓቕሚ ስለ ዘለዎ ግን በቲ ዝነበረ ናታ ክስንብድ ኣይከኣለን። እስከ ንበል፣ ትምህርቲ ምስ ወዳእኽስ እንታይ ክትገብር ትደሊ? ትምህርቲ ምስ ወዳእኹ እንታይ ክገብር እደሊ ወይ ድማ እንታይ ክኸውን እደሊ? ንጹር ሕቶ ሕተት። ፍሽኽ ኢላ ጠመተቶ። እንታይ ክትኮኒ ትደሊ ዶ ንጀምር? እንታይ ክኸውን እደሊ ክሳብ ሕጂ ይወዳእኹን ኣለኹ። እንታይ ክገብር ኣለኒ ግን ብዙሕ ሓስብ። ኣነ ከም ስትሪአን ዘለኻ ኣብ ቢዝነስ ማኔጅመንት እየ ዝመሃር ዘለኹ። ብዙሕ ሓሳባት ኣለኒ። እዚ ሓሳባት እዚ ድማ ካብ ዜሮ ዝጅምር ናይ ገዛ ርእሰይ ትካላት ክህልወኒ እየ ዝደሊ። ኣነ ናይ ኢንተርፕሬነር ባህሪ ኣለኒ። ኩሉ ዝሓስቦ፣ ዝኸዶ፣ ዝኾኖ ምስቲ ኣነ ዝደልዮ ክኾነለይ እየ ዝደሊ። እንታይ ክትደሊ? ማማ እንታይ ትብል መሲልካ? ኣብ ውሽጢ ልብኺ ዘሎ ሓሳብ ግን ሰብ ከይተዕልሊ። ሰባት ኣርእዮም እምበር ከይትነግርዮም እያ ትብለኒ። እዛ ምኽሪ እዚኣ ድማ ብዙሕ ግዜ ብህይወተይ ብዙሕ ነገራት ስለ ዝረኣኹላ ኣይተሓዘለይ፣ ኣይነግረካን እየ። ኦኬ፣ ጉድ ፎር ዩ። እሞ እንታይ ክትኮን ትደሊኻ? ኣነ ክኾኖ ዝደሊ ኣብ ህይወተይ ሕጉስቲ ክኸውን እየ ዝደሊ። ናተይ ሃፒነስ ኣብ ዝኾነ ቦታ ክፈጥሮ እየ ዝደሊ። ብዛዕባ ስርሐይን ብዛዕባ ኣነ ዝኾኖን ፈላሊኻ ትሓተኒ ስለ ዘለኻ እየ ዝምልሰልካ ዘለኹ። ከይትግረም፣ ብዙሕ ሰብ ኣነ ከምዚ ክኸውን ደሊ ይብል እዩ። ንኣብነት ኣነ ሃፍታም ክኸውን እየ፣ ሃፍታም ክኸውን እየ ሕልመይ ገለ። ናይ መወዳእታ ሕልመይ ሃፍቲ ኣይኮነን፣ ወይ ድማ ናይ መወዳእታ ሕልመይ ኣብ ቢዝነስ ዕውቲ ምዃን ኣይኮነን። ንዓይ ናይ መወዳእታ ሕልመይ በቲ ዘለኒ ዕግብቲ ኮይነ ሕጉስቲ ኮይነ ክነብር እየ ዝደሊ። ልዕሊ ኩሉ ድማ ምስ ኣምላኽ ዘለኒ ርክብ ኣዝዩ ጥቡቕ ክኸውን እደሊ። ኦ፣ ደስ ዝብል። ከም ዝተመሰጠ ኣብ ገጹ ተራእየ። ብንጹር እንታይ ክትከውን ትደሊ፣ እንታይ ኢኻ ክትሰርሕ ትሓስብ፣ ዝርዝር ኣቢላ ዋላ ኣይትንገሮ እምበር ንጹር ዕላማ ዘለዋ ጓል ምዃና ከስተውዕል ኣይተጸገመን። ንስኻ ኸ እንታይ ኢኻ ክትከውን ትደሊ? ኦኬ፣ ኣነ እኮ ሕጂ ከምዚ ክኸውን ደሊ ክብል ኣየጸብቕለይን እዩ። ብዙሕ ካብቲ ክኾኖ ዝግበአኒ ዝነበረ ክሳብ ሕጂ ዘይኮንክዎ ግን ክኾኖ ከም ዝደሊ ፈልጥ። ከይትግረሚ፣ ኣነ ቀደም ኢንጂነር ከምዚ ምሁር ኮንካ ምንባር ገለ ይረኣየኒ ነይሩ። ኣብ ሰዓት እዚ ግን ዕዉት ሰብ ክኸውን እደሊ። በቲ ኣነ ዝልክዖ ዓወት ማለት እዩ። ዓወት ንስኻ ከመይ ዲኻ ትልክዖ? ዓወት ኣነ ከመይ ይልክዖ መሲልኪ? ዘለካ ተመስገን ኢልካ ክትነብር ወይ ነቲ ዘለካ ክተስተማቕር ምኽኣል። እዚኣ ግን ካባይ ቀዲሕካያ። ካባኺ ቀዲሐያ ዘይኮንኩስ ዓንተወይ ክትምልስያ እንከለኺ ድማ እስኺ ካባይ ዝቐዳሕክያ ይመስለኒ ነይሩ። ኣቐዲምኪ እስኺ ስለ ዝተዛረብክያ ግን ወ ካባኺ ወሲደያ። ኖ፣ ጸወታ የጆኻ። ሕጂ ኣብ ሰዓት እዚ ብዛዕባ ዘለካ ስራሕ ክንዕልል ንኽእል? ኣነ ኣብ ሰዓት እዚ ኣብ ሓደ ትካል ተቖጺረ እየ ዝሰርሕ ዘለኹ። ብኻልእ ኣዘራርባ ደሞዝተኛ እየ። ደሞዝተኛ ኮንካ ናይ ምንባር ሕልሚ የብለይን። ከም መሰጋገሪ ንተመክሮ ግን ዝመረጽክዎ ስራሕ እዩ። ኣብቲ ናተይ ዝመጽእ ካልእ ህይወት ካልእ ሰብ ከም ዝኸውን እፈልጥ እየ። ኦ፣ ናትካ ቢዝነስ ክትገብር ገለ ሓሳብ ኣለካ ማለት ድዩ? ከምኡ ሓስብ፣ እቲ መንገዲ እውን ዝጀመርክዎ መስለኒ። መን ይቕበሎ ብዘየገድስ መዓት ዓበይቲ ሓሳባት እዩ ዘለኒ። ነቲኦም ሓሳባት ከመይ ፈለው ገብሮም እውን ንጹር ፕላን ኣለኒ። ኣብ ሰዓት እዚ ዘይብለይ ኖ ካሽ፣ ኖ ፍሬንድስ፣ ኖ ፕሮብለም፣ ኖ ማኒ፣ there is problem ዝበሃል ኣሎ። ኦ፣ ኣነ ከማን ከምኡ እየ ዝብል ሓቂ ዘረባ። ግን ንጹር ሓሳብ እንተለካ ሓሳብ ገንዘብ ከምጽእ ከም ዝኽእል ፍሉጥ እዩ። ማማ እንታይ ትብለኒ መሲልካ? ኣብ ቢዝነስ ዕውቲ ክትኮን እንድሕር ደሊኺ ንጹር ሓሳብን ንጹር ፕላንን ክህልወኪ ኣለዎ እያ ትብል። ኣነ እሱ ኣለኒ። ኦኬ፣ ከም ንእሽተይ ከ እንታይ እዩ ንዓኺ ዘዘናግዓኪ? ወይ ብኸመይ ኣገባብ ኢኺ ትዘናግዒ? ቶኮ ማራ እንዲኻ ንጢርካ ዘለኻ? ጸገም የለን ግን ክምልሰልኪ እየ። ኣነ ዘዘናግዓኒ ብዙሕ ነገር ኣሎ። ፋሚሊ ታይም ብጣዕሚ የዘናግዓኒ። ኣብ በይንኻ ኾንካ ምሕሳብ እውን ብዙሕ የዘናግዓኒ። ስፖርት ፈቱ። ሓደ ሓደ መዓልቲ ክለብ ፈቱ። ሕልፍ ኢለ ድማ ምስ መሓዙተይ መዛኖይ ክጻወት እደሊ። ብምንታይ ክትምርቅኒ እንድሕር ኢልካኒ፣ ትምርቅኒ ኢኹም ምሽ ትብሎ፣ ከምዚ መስተ ሰቲኻ ገለ፣ በቲ ናይ ፕሮፖዛላትና እምበር፣ በቶም ኣብኡ ጽሒፈዮም ዘለኹ ሚልዮንስ ኣብ ባንከይ ክህልዉ ዝግብኦም ብኦም ገይረ ከኣ ይምርቅን። ክርትም ኢላ ሰሓቐት። ክትስሕቅ ከላ ቀው ኢሉ ጠመታ። ኣብቲ ንሳ ዝነበረቶ ዕድመ፣ ከምቲ ናታ ንጹር ዕላማን ንጹር ድሌትን እንተዝነብሮ ኣበይ ምበጽሐ እውን ገመተ። ብልቢ ቀኒእላ። በቲ ዕድመ እቲ ከምኡ ዓይነት ኣካይዳን ከምኡ ዓይነት መጻኢን ክህልዋ ትደሊ ጓል ክርኢ ድማ ንውሽጡ ካልእ ሓጎስ ፈጠረሉ። ከም ሰብ ቀልጢፋ እትው በለቶ። ዝነበራ ናጽነት እውን ኣብ ውሽጡ ጽቡቕ ነጥቢ ኣወሃባ። ካብዚ ኒኖ ነጻን ግልጽን ኮይኑ ክዕልል ከም ዘለዎ እውን ተረድአ። ኣብ መንጎ ዕላላ ብድድ ኢላ ተሲኣ ናብ ሽንቲ ቤት ገዲፋቶ ከደት። ኣብኡ እውን ደንጎየት። ትሰኣል ከም ዘላ ገመተ። ነቲ ዝነበሮ ግዜ ተጠቂሙ ግን ዝቕጽል ዕላሎም ድማ ናበይ ክወስዶ ከም ዘለዎ ተገረመ። ዘፍቅራ እምበር ዘድንቓ ጓል ክትኮነሉ ኣይደልን እዩ። ብኣኣ ዝሓስብ እምበር ብኣኣ ዝግረም ክኸውን ኣይደልን እዩ። ትሽርሽሮም እምበር ውሽጡ ትምልሰሉ ክትከውን ኣይደልን እዩ። ከፍቅራ፣ ስምዒቱ ክሰዓረላ እንተኾይኑ ድማ እቲኦም ኩሎም መንገድታት ከም ሓፍቱ፣ ከም ማሕዝኡ ኮነ ከም ካልእ መሳርሕቱ ክጥምታ ዘይደሊ ጓል ኮይና እውን ረኸባ። ካብዚ ኒኖ ብዛዕባ ስርሓን ብዛዕባ ሕልማን ምዕላል ገዲፈ ናብቲ ካልእ ኣንፈት ዕላል ክወስዳ እየ በለ። እቲ ካልእ ኣንፈት ዕላል ማለት ንዕኡ ድማ በቃ ብዛዕባ ህይወታ፣ ኣብ ፍቕሪ ዘለዋ ኣረዳድኣ፣ ኣብ ወዲ ዘለዋ ኣረዳድኣ፣ እንታይ ዓይነት ወዲ ትፈቱ፣ ከመይ ዓይነት ጓል ክትከውን ትደሊ ወዘተ ክፈልጥ ደለየ። ምስ ተመልሰት ኮፍ ምስ በለት ብቐጥታ ናብቲ ክሓስቦ ዝጸንሐ ሕቶታት ክኣቱ ደለየ። ንሳ ግን ኩሉ ሓሳባቱ ዝነበሮ ፕላንን ክምስጣ ስለ ዝጀመረ ብቐጥታ ኣብ ስራሕ ጥራይ ጸቒጣ ተዕልሎ ዝነበረት። ካብቲ ስራሕ ኣውጺኡ ናብ ካልእ ክወስዳ ኣብ ዝፍትን ድማ ናብኡ ትመልሶ። እዚ ድማ ኣብቲ ንሱ ክፈልጦ ዝደሊ ዝነበረ ርእስቲ ፈጺማ ኢንትረስት ከም ዘይብላ ዘርኢ እዩ። ሕቶይ ተዘጸሊእክዮ ኣብ ካልእ ኣርእስቲ ክወስደኪ። እንታይ ዓይነት ኣርእስቲ? ከመይ ትዘናግዒ፣ እንታይ ትሰርሒ፣ ገለ ኩሎም እኳ ቤላ እንዲኺ መሊስክዮም። ካልእ ኣነ ዝግደሰሉ ኣርእስቲ ከልዕል ደልየ። እዚ ኩሉ እንዳገበርኪ ግን ከም መንእሰይ ከ ኣብ ፍቕራዊ ህይወት ከመይ ኢኺ? ኣብ ፍቕራዊ ህይወተይ? ስምብድ ኢላ ሓተተቶ። ኣጣምታኣ ኣሰንባዲ ነይሩ። ንምንታይ ነዚ ርእስቲ ልዒልዎ ዝብል ካልእ ድንግርግር ዝበለ ስምዒት ኣለዋ ኢሉ ገመተ። ንሳ ግን ሃንደበት ካብ ሓደ ናብ ሓደ ስለ ዝሰገረ ደኣ እምበር በቲ ሕቶ ስለ ዝፈርሐትን ንምንታይ ሓቲትኒ ዝብል ስምዒት ኣይነበራን። እኮ ደኣ ክትምልስ ደለየት። ጽቡቕ ሕቶ እዩ። ኣነ ሕጂ ሓቂ ዘረባ ኣብ ሰዓት እዚ ከፍቅር ኮነ ክፍቀር ድሌት የብለይን። ከምዚ ዝበልኩኻ ምሉእ ብምሉእ ናተይ ዕላማ ጥራይ ክኸዶ ዝደሊ። ምናልባት እንተጋጢሙ ግን ንርእዮ። To be honest፣ ከምዚ ማራ ኣብ ከምኡ ኢንትረስትድ ኮይነ ገለ ክዕልለካ ገለ ኣይክእልን። ሓፈሻዊ ምሳኻ ክራኸብ ዝገብረኒ እንተሎ ሓሳባትካ ስለ ዝምስጠኒ እዩ። ብዛዕባ ከምኡ ክትፈልጥ እንተደሊኻ ግን ኣነ ኣብ ሰዓት እዚ ዝኾነ ይኹን ፍቕራዊ ህይወት የብለይን። ንእሽተይ ነይርኒ ከምዚ ናይ ቆልዑ ገለ ግን ክዕልለሉ ዝኽእል ብዙሕ ዘሕለፍክዎ ግን የለን። ኦኬ፣ ንስኻ ኸ? ሃንደበት ብዛዕባኡ ሓተተቶ። ንሱ ግን ንስኻ ኸ ትብል ሕቶ ደራሪቡ ክምልሰላ ከም ዝኾነ እፈልጥ እዩ። በቲ ንዕኡ ዘጋጥሞ ዝነበረ ፍቕራዊ ህይወቱ መሲጡ ንሳ ኣብ ፍቕሪ ከም ትጥሕል ድዩ ክገብራ ወይስ ኣቕልል ኣቢሉ ዓሊሉ ኣብኡ ብዙሕ እውን ከም ዘይግደስ ኣብ ዕላምኡ ከም ዝነበረ ክነግራ ግን ክውስን ነይርዎ። ኣነ ከም ስትሬኒ ብዙሕ ፍቕራዊ ህይወት ኣሕሊፈ እየ። ብዙሕ ተመክሮ እውን ኣለኒ። ገለገሊኡ ኣብ ውሽጠይ ዝሕዞ እየ፣ ገለገሊኡ እውን ክዕልለኪ እኽእል እየ። ኣብ ሰዓት እዚ ግን ከምዚ ከማኺ እየ። ነቲ ናተይ ዕላማ ደኣ እምበር ፍቕራዊ ህይወት ፈለው ክገብር ድሌት የብለይን። ኦኬ፣ እንተጋጢምካኽ? እንተጋጢመኒ ምናልባት ከጋጥመኒ እንተኾይኑ ግን ከምቲ ኣነ ዝደልዮ ገይረ ክወስዶ ዝደሊ። ልዕሊ ምፍቃር ምሕሳብ የድልየኒ። ኣይሕስወክን እየ፣ ዘፍቅራ ጥራይ ዘይኮነስ ዘፍቅራን ዘድንቓን ኣብ ጥቓይ ክትህሉ ይደሊ። ተረዲእኪ? ነቲ ናታ ድሌታት ክመልእ ስለ ዝደለዩ ነዛ ሃንደበት ዝመጸትሉ መግለጺ ተጠቂምላ። ዘድንቓን ዘፍቅራን ማለቱ ኣብ ሓሳባን ኣብ ፍቕራዊ ስምዒትን ብማዕረ ከፍቅር ከም ዝኽእልን ክግደስ ከም ዝኽእልን ከፍልጣ ደለየ። በዛ ርእስቲ እዚኣ እውን ንሳ ደስ በላ። እንታይ ማለትካ እዩ? እንታይ ማለት ይመስልኪ? ቅድሚ ሕጂ ኣብ ፍቕሪ ጥራይ ጸቒጠ እየ ዝሓስብ ነይረ። ኣብ ሰዓት እዚ ግን ኣብ ኩሉ ነገር ክግደስ ጀሚረ። ምናልባት በሲለ ከይኮን። ከፍቅር እንተኾይነስ ብዘይካ በቲ ናይ ፍቕሪ ሳይድ ኣብ ህይወታ እውን ዕውትቲ ጓል ክረክብ ይምነ። ንስኻ ከሞ ዕዉት ዲኻ? ዕዉት እየ ክብለኪ ኣይክእልን እየ። ክዕወት ግን ክቱር ድልየት ኣለኒ። እታ ዝደልያ ዘለኹ ድማ ዕውትቲ ክትከውን ኣለዋ ማለተይ ኣይኮነን። ናይ ዓወት ጽምኢ እንተልይዋ ግን ብማዕረ ክንጓዓዝ ስለ ንኽእል እየ። ሓራይ፣ ተፍቅራ ጓል ዲኻ ትደልስ ዋላ ንሳ ተፍቅረካ? እዚኣ ብንጹር መልሲ ኣለኒ። ተፍቅረንን ዘፍቅራን ክትከውን ድሌተይ እዩ። እንተዘይኮይኑ ግን ኣነ ዘፍቅራ ከፍቅር ደልየ ኣለኹ። ተረዲእኪ ኣሎ? ቅድሚ ሕጂ ብልበይ ኣየፍቀርኩን፣ እፍትን እየ ነይረ። ሕጂ ግን ዘግ ኢለ ከፍቅር ደልየ። ፍሽኽ ኢሉ ጠመታ። ኣብቲ ዝበላ ንሳ እውን ተገደሰት። ከፍቅር ደልየ ኣለኹ ማለት ምሉእ ብምሉእ ልቡ ኣውዲቑ ከፍቅር ከም ዝደለየ እውን ገመተት። እቲ ሰብ እቲ ናብ ውሽጢ ኣትዩ ብዙሕ ሓጎስ ክመቕላ ከም ዝኽእል ድማ ተተስፈወት። ክፍቲ ክትከውን ኣይደለየትን። በቲ ዕላል ኣዝያ ሕጉስትን ደስ ኢልዋን ከም ዝነበረ ግን ኣይሓበአትን። ጸጸኒሖም ሓደሽቲ ርእስታት እንዳምጽኡ ዝተፈላለየ ዕላላት እውን ደራረቡ። ከይተረድኦም 4 ሰዓት ሓሊፉ። ብዛዕባ ነብሶም ኣዕሚቖም ኣዕሊሎም። ሰብ ኣየልዓሉን። ንሓሳባትን ንውሽጦምን ዝገልጽ ምስልታት ግን ሓደ ብሓደ ንኹሉ ተር ኣቢሎም። ካብቲ ቦታ ወጺኦም ብእግሮም ን3 ኪሎ ሜትር ዝኣክል ወክ ገበሩ። ኣብኡ እውን ብዙሕ ኣርእስቲ ተላዕለ። ብዛዕባኣ ተዓለለ። ብዛዕባኡ ተዘርበ። ገዛኣ በጽሐት። ቻው ተበሃሃሉ። ተፈላለዮም። ክፋነዉ ከለዉ ሰለስተ ግዜ ደው ኢሎም። ቅድም ኣፋኒዋ፣ ደሓር ተመሊስዋ። መሊሱ ኣፋኒዋ፣ ደሓር ተመሊሳቶ። ኣብ መወዳእታ ንዓ ኣፋኒዋ። ኣብ መንጎኦም ገለ ነገር ከም ዝተፈጥረ ክልቲኦም ተረዲኦም። ብቐዳማይ መዓልቲ ካልእ ነገር ክፈጥሩ ግን ኣይደለዩን። ከም ኩሉ ግዜ ቻው ቻው ተባሂሎም ደኣ ተፈላለዩ። ንሳ ገዛ ክሳብ ትኣቱ፣ ንሱ ገዝኡ ክሳብ ዝበጽሕ ድማኒ ኣብ ሓደ ሓሳብ ዘሚሮም። ገዝኡ ምስ ኣተወ ሰላም ከም ዝኣተወ ነጊርዋ። ዕላሎም ድማ ብቴክስት ቀጸለ። ኣብ ቴክስት ዝነበረ ዕላሎም ኣዝዩ ዝፈኾሰን ነቲ ዝነበረ ምሸት ዝገልጽን እዩ ነይሩ። እንታይ ተሰሚዕዎ፣ እንታይ ተሰሚዕዋ፣ እንታይ ትሓስብ ነይራ፣ እንታይ ይሓስብ ነይሩ፣ ምፍልላዮም ድማ ከመይ ነይሩ፣ ሓደ ብሓደ ብቴክስት ኣዕለሉ። ን1 ሰዓት ዝኣክል ኣዕሊሎም ድማ ቻው ተበሃሂሎም። መሊሶም ከም ብሓድሽ ሓድሽ ዕላል ጀሚሮም። 30 ደቂቕ ኣዕሊሎም። ቻው ተበሃሂሎም። መሊሶም ተመሊሶም። ዕላሎም ብኸምዚ ቀጺሉ። ለይቲ ስለ ዝኾነ ንሳ ንትምህርቲ ንሱ ንስራሕ እውን ስለ ዝኸዱ ግን ክድቅሱ ከም ዘለዎም ነብሶም ኣገደዱ። ከዊልኪ ሓሸው በለ ንፋስ ያንቲ ኦልኪ ቫሩ ራድዮ ኣብ ግንባርኪ ዝንትልተ። ክቡራት ሰማዕቲ፣ ዛንታ ከፍቅር ደልየ መበል ሳልሳይ ክፋል ኣብዚ ተዛዚማ ኣላ። ራብዓይ ክፋል ረቡዕ ሒዘልኩም ክመጽእ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና። ሰብ ድያ ማዕተብኪ ዝንትልተል ነብሰይ ዝውንና ሰያነኖ ልቢ ሰብ ክትሰልብስ ያይጋዶምዶ መዓይ ጸባ መዓቕሪ ዓቐባ።